سلام زخبركم تخاتلتي بين تي في لومي بزعبه محبراوي ميدياتات ابتحتي عدمه نزلو صلوه زدهسس مدب حيزلكم مصلخم كموترو كساب فصامه مدباتنا نخت كتاتلونا بخبري نعدم محبراوي ميديا قال 12 عامت كنسام اركانا خوينا نخت السؤال زتحتتت إيلون بزوحات تكالات قبرت السناي أب وان كوفيد 19 أب العلي هتصانات بأونلاين كمون بأكال زفت سمت كعتات كمز زايد بمحبار يتنقو لهم أب يوكرين زد تقبر حدش مصنعتي كاب شدشتك ساب 10 شوعات علميهم هتصانات بترقاقامي بأونلاين حركانهم كوينهم كفال أكالاتهم كريوم كاب زي فلطوهم سبات حتوتات كم زغرب لهم جبتات كم زرخبه نت مصنعتي زكايدة تشايلد ريسورس سيرفيس حبيروم إيلون قال 12 عامت كلايا زينبور ملكتات چنقت كترئي جميرام حدا غزي اب كفله مولو معلتي تعصيات وعل بسروع ايتمكبن بسدرا نخزراربوا زقربوا له عدمون حدا غزي تحسموم ولاديت إيلون زخونت اوكسانام حدا غزي للعقن حوس اب قصاي ينبب بينات السحق مصيلا حقوفا بلا تسمني تبل إيلون أوكسانان حقنيا سمن هيكونن بتقلب زتوها بسميم أوكسانا نشدش تاوار حبول كسب ويون بوجله بمنقدي محبرو ميديا نوالا زبس حاز سنبت نقرات يوقعام اتخستت كوفيد 19 اب يوكرين قدمه مجماريو فليموم دقنا كاب 13 كساب 19 عامت اب زخونلو ناصنتهم ناي مقلاس بحري يرأيوم كابز تبقيسنا نقالنا زتوسنا ناصنت هيبنايا اب تمرتا حغوستيا مسانا بخفوت منفس تعلل كابز تبقيسنا نعا زين امنلو زخونه مخنيات اينبرنان حدا وانغن إيلونا زينور بحري كتمعبل كمز جمرت ولاديتا كتستفللا جميرام ناي موبايل محاز والفيخ تمعبل جميرام نموبايلا كابز ايدا اي تفليانيام نمن مخانو زين فلت وسب ولا أبليتي كي ترفت تصحف أب كم زخونتات تعنى إلونا نبز خف درجة كورر جميروم كاب كفلا أيت واتسن انتاي مخانا زرزيرا كي نقرت تصبوك كم زي اللات راي نسدرا كتحبر جميرام الزخولو أم جمرتام سامنتات اتوا يوكرين بسنكي كوفيد 19 زسعب اتوام أنا بعل بيتين بسنكو كوفيد سرح سلز حلم بزعبا سرحنا خنچنا نوالنا أقلبو أقدلنا لا تبل نسا وسيخام حدا غزي إنا بخيت تمتم ميلاتني زخونه أكلاوي مقداتي دوه بتحكيو إليا أي بتصحنن عند أخابت يخون إلاتني أنا تنخنختي لا أوكسانا ولادا أنتي خمسة قات أمان اختنقرا معالتاتي وسيد الله إلونا بمنقدي إنستغرام مسحده أدميو ود 15 عامت مخانو زرئي ملكو عدي تلاليام أتبي إنستغرام زد تلاليو تودي ملكأتي مخانان مسعبيت موديل كتكون زخيل أزيو صبوق فرقتن كرتن كمزلوام بيتدقاقامي ينقران يروم درفتاتن فيديوتاتن بأونلاين كل آخو جميروم بزي إلونا ناي حبار روقحي كم زلوم كتأمن جميرام كابزي بمقاس تحب قالو نگر كم زي نبرا نقدئا كتزرزر لا جميرا هندبت اتي بأونلاين زد تلاليو تودي دهيات فيهم انتاي كم زد فؤون كي تردأ بديلاتو خي تخون مو يغريتان محتات دلوتي خمزله بتصحف ملغتي سديداتلو وي كملسي دحر غندي تثبيت كن حد معلتي ناي تصحف ملغتي سديدوم ناي بحقي تفكرني هاي مسلننيم تفكرني انت خونكي مساي بخفوت اعللي بعبيون عاي كم تفكرني زراقص نجر كحتكي دلوتي ديخي زبل ملغتيو سديد الله مجمرتا سئلتاتن تصنيعوها بفيديو مسلاك تسدلو حاتيتوا ايتماتئتن سددتلو اتن لدتكي زغز اخلكي بيجاما غيركي سئلي سددلي بلا نساون كم استبهلتو تسايلا سددتلو مسغزي تتقلب انا بزحن انا عمقان كيدوم ببغروب اركان كونكي تسايلكي سدد ليلوام سديداتلون نفسان لا تحصبت كفالا كلاتا انا تخفتم كتسدلو حتيتوام اساون سددتلو
زبلا انت زيغيرا ገንጨርጨር ዝብለላ አላሎም ኸኣ ናብ ቋይ غير ኢሉና ኸኣ ኣኾርዩ ኢላ ናብታ ዝብላ መስመር ተኣቱ ብድሕሪዚ ወዲን ነዊሕ ግዜ ድሃይ ኣጥፊዩ ኢሉና ኸኣ ማዕሪኡ ቀልባ ክጠፍኣ ጀመረ ጸኒሑ ግን ካብ ብዙሓት ሰባት ናይ መፈራርሒ መልእኽታት ክበጽሕ ጀሚሩ ነቲ እርቃንኪ ዝተሳልኪዩ ስእልታትን ቪድዮታትን ኣብ ማሕበራዊ ሚድያ ክንዝርግሖ ኢና ዝብልን ኣብ ዩክሬን እርቃንካ ምስኣል ገበን ምዃኑን ክትእሰር ምዃናን መልእኽታት በተደጋጋሚ ክበጽሕ ጀሚሩ እቲ መልእኽቲ ካብ ዝተፈላለዩ ሰባት ወይ ከዓ ብዙሕ ናይ ማሕበራዊ ሚድያ ሕሳባት ዘለዎም ውልቀ ሰባት እዩ ዝበጽሓ ነይሩ ኣብቲ መልእኽቲ ኣበይ ከም እትመሃርን ከም እትነብርን እንከይተረፈዮም ዝሕብርዋ ኣዲኣን ኢሉና እቲ መልእኽቲ ካብ ብዙሓት ሰባት ይመጽእ ከም ዝነበረን እቶም ሰባት ንሓድሕዶም ዘፋለጡ ከም ዝኾኑ እትጠርጥር ሓደ ካብቶም መፍራርሒ መልእኽቲ ዝሰደላ ዝነበረ ሰብ በኣካል ክራኸቡ ከም ዝደልን ዝኾነ ሃስያ ከም ዘይወርደላን ሓቢርዋ ኣብ ከምዚ ደረጃ ምስተበጽሕዩ ኢሉና ንኣድያ ሓቢራታ ነቶም ሰባት በኣካል ክትረኽቦም ኢላ እንተ ትኸይድ እንታይ ምስዓበ ኢለ ክሓስብ ከለኹ ጭንቕ ዝብለኒ ትብል ኦክሳና ኣድያ ኩሉ ኣብ ማሕበራዊ ሚድያ ዝምስረት ርክባት ኣይቅንዑን ክበሃል እኳ ዘይከኣል እንተኾነም እቶም በማሕበራዊ ሚድያ ሰባት ከጥቅዑ ዝደልዩ ሰባት ልኡማት ፈቃራትን ቁኑዓትን ኮይኖም እዮም ዝቐርቡኻ ከም ኢንስታግራም ፌስቡክ ቲክቶክን ካልእ ማሕበራዊ ሚድያታትን ብዝምባለ ብሞያ ብጾታን ብኸባብን ዘቀራረቡና ሰባት ከራኽበና ይኽእል እዩ እንተኾነም ኣብ ኢድ ገበርቲ እከይ ከውድቐና ከም ዝኽእል ከዓ ኢሉና ሓንቲ ኣብነት እያ ኣብ እዋን ብሰንኪ ኮቪድ ዝሰዓበ እጽዋት ሚልዮናት ሰባት ዝያዳ ሰዓታት ኣብ ኢንተርኔት ከሕልፉ ጀሚሮም ኣብ ብዙሓት ሃገራት ትምህርቲ ብኦንላይን ኮይኖም ኣብ ሞባይላትን ኣብ ኮምፒውተራትን ዝግበር ጾታታት ተጠቀምቱ በዚሖም በኣካል ተራኺቦም ዝዕልሉ ዝነበሩ መምሃርቲ መሳርሕቲ ደገዛውቲ ርክባቶም በማሕበራዊ ሚድያ ኮይኖም እቶም ኣብ ገዛ ዝውዕሉ ትሕቲ ዕድመውን ኣብ ገዛ ምስተዓጸው ሙዓሉም ምስ ሞባይላት ከም ዝተቐየረ ዝሕብር እቲ መጽናዕቲ እቶም ክፉኡን ጽቡቑን ክፈልዩ ዕድሚኦም ዝድርቶም ህፃናትን ኮተቴን ብቐሊሉ ክታልሉ ከም ዝኽእሉ ዝሕበር ኣብ ዩክሬን ዝርከብ ቻይልድ ሬስኪው ሰርቪስ ዝተባህለ ትካል ገበርቲ ሰናይ ኣብ ዩክሬን ካብ 6 ክሳብ 17 ዓመት ልዕሊ 7,000 ህፃናት ቃለ ምሕትት ከም ዝገበሩሎም እዩ ዝሕብር በመሰረት እቲ መጽናዕቲ ሓደ ካብ 4 ካብቶም ህፃናት እርቃኖም ኮይኖም ክስኣሉ ሕቶ ቀሪቡሎም ከም ዝፈልጥ ቃሎም ሂቦም እዮም ላዕሎቲ ሓለፍቲ እቲ መጽናዕቲ ዶክተር ኦሌና ካፕሮሎስካ ውጽኢት እቲ መጽናዕቲ ዘሰንበድዩ ድሕሪ ምባል ብፍላይ ኣብ ክልል ዕድመ 10 ክሳብ 17 ኣብ ዝርከቡ ህፃናት ኣካላቶም እናተናኸፉ ቪድዮ ክስኣሉ ይሕተቱ ምንባሮም ተገለጽ ኣዝዩ ዘሰንበድዩ ፍርቂ ካብቶም ከምዚ ዓይነት መጥቃዕቲ ዘጋጥሞም ህፃናት ንዋላ ሓደ ሰብ ኣይነገሩን ዋላ ንኣባላት ስድሮኦም ህፃናት ዝሃስዮምን ዝሃስዮምን ስለ ዘይፈልዩ ወለድን ኣለይትን እዚ ናይ መጽናዕትን ውጽኢት ገለ ትምህርቲ ክቐስሞም ይኽእሉ ትብል ዙም ሓደ ካብቶም መተግበሪታት ኣፕሊኬሽን ኮይኑ ብዙሕ ሰብ ማዕዶ ኮይኑ ኣኼባ ንምክያድ ነዚ መተግበሪ እዚ ይዝመርጽ ምስ ክስተት ኮሮና ቫይረስ ትምህርቲ ብኦንላይን ምስ ኮነ ከዓ ኣብያተ ትምህርቲ ዙም ተጠቂመን ተማሃሮን ይምህራም ተማሃሮ በዙሙን መንፍርሓት የጋጥሞም ከም ዘልዮም ዝገልጹ ሓላፊ ፖሊስ ክፍሊ ሳይበር ዩክሬን ካፕቴን ሮማን ሾካም በዙም ዝግበር መፍርሓትን ብዙሕ እዩ ተወሳኺ ምርቱዓታትን ስእልታትን ከይተሰነየ ወገን ነቶም ገበነኛታት ምርካብ ዘጸግም ይብል ዳን ማርያም ኣብ ርእሰ ከተማ ዩክሬን ተማሃራይ 5 ክፍሊ እዩ ኣብ ውሽጢ ሓደ ወርሒ ኣብ ዙም ዝናተማሃረን ከሎ ካብ ዘይፈልጦም ሰባት ናብቲ ናይ ዙም ክላስ ነቲ ኮድ ረኺቦም ዝኣተው ብዙሕ ግዜ ዘይድልዩ መልእኽታት ከም ዝመጽዩ እትሕብር መጀመርታ ደቂ ክፍሉ ዘይኮነ 3 ሰባት ናብቲ ብዙም ዝወሃብ ዝነበረ ትምህርቲ ብምእታው ኣስማት ናይቶም ዝመሃሩ ዝነበሩ ተማሃሮ ባዕውታ እናጸውዑ ዘነውር ዘረባታት ክዛረቡ ጀሚሮም ካልእ ግዜውን ተማሃሮ እናተማሃሩን ከሉ ሓደ ጸሊቑ ናብቲ ብዙሕ ዝወሃብ ዝነበረ ትምህርቲ ዝኣተወ ሰብ ቪድዮም ናይ ግብረ ጽዩፍ ወሊዑ መምህሮምን እቶም ተማሃሮን ከም ዝሰንበዱ ወዲ 11 ዓመት ወዳም ንማርያ ነጊርዋ
رئيس ممهر اتبيت تمرتي أندري براتوس حدا كابتوم تمهارو مفتح باسورد نايتزوم نحدا كابتوم جبرت كي انتس بفتاو ويون تجددو هي وم كخون كم زغليو نابوليس حبيروم كم فيسبوك انستغرام تيك توك يوتيوب كاروت محبراوي ميدياتاتن ندحنا تتقمتن كم زطنققين زحبرام نهፃናት ዝጣበቃት ካላት ግን ድሕነት ህፃናትን ምሕላው ክንድት ዝግባእ ከም ዘይተሰርሐን ዝገልጻ ሓደ ካብቲ ኣይተሰራሐሉን ዝበሃል ነገር ከዓ ገደብ ዕድመ ተጠቀምቲ እዩ ዝበዝሕ ማሕበራዊ ሚድያታት ተጠቀምቲ እንተ ወሓደ ልዕሊ 17 ዓመት ክኾኑ ከም ዘለዎም እየን ዝሕብራን ኣብ ሕግን ኣቐሚጠን ዘለዋ ኣብ ዩክሬን ዝርከብ ቻይልድ ሪስክ ሰርቪስ ዝገበሩ መጽናዕቲ ግን ኣብ ዩክሬን ካብቶም ቃል ምሕትት ዝተገበረሎም ካብ 6 ክሳብ 11 ዓመት ህፃናት ኣስታት 33 ሚእታዊት ዕድሚኦም ወሲኾም ብምዝጋቡን ንዓበይቲ ኣውፅኡልና ኢሎም ብሽሞም ኣካውንት ናይ ቲክቶክ ከም ዘለዎም እዩ ዝሕበር ኣብ ዝበዝሕ ሃገራት ምስ ዘሎ ዕፅዋ ናይ ኮሮና ቫይረስ ህፃናት ዝበዝሕ ግዚኦም ኣብ ማሕበራዊ ሚድያ ክሕልፎ ከም ዝኽእሉ ዝስሓት ኣይኮነን እቲ ማሕበራዊ ሚድያ ምስ መሓዝቶም ንኽራኸቡ ክሕግዞም ከም ዝኽእል ዘይስሓት እኳ እንተኾነም እኹል ምክትታል ክግበረሎም ከም ዘለዎ ግን ናይ ኢሉና እኹል ኣብነት እዩ ወለዲ ወይ ኣለይቲ ንደቆም እንታይ ዓይነት ጌም ይጻወቱ ከም ዘለዉ ክሓትዎም ኣብ ማሕበራዊ ሚድያ ዝርእይዎ መርበብ ሓበሬታ ክፍትሽዎም ምስ መን ተጻሒፎም ክፈልጡ ኣለዎም ዝኸበርኩም ተኻተልቲ ቤን ቲቪ ካብዚ ኣብ ላዕሊ ዝቐረበ ጽሑፍ ክንመሃረሉ እምንቱናን እዩ ሎሚ ንዓኹም ይጠቅም እዩ ዝበልናዮ መደብ ኣብዚ ወዲና ኣለና ብኻልእ መደብ ክሳብ ንራኸብ በብዘለኹሞ ሰላም እናተመነና እዛ ቪድዮ መሃሪት ብምዃና ናብ ኩሉ ክትባጻሕ ሼር ንኽትገብሩ በዛ ኣጋጣሚ ምስ ኣኽብሮቱን ላወበኩም